لوم نريو كفلي خمسة غبلوكم تنحكم مراف شمونته كاب قطري حادث عسر سلسة زلو كفليو كاب قطر حادث عسر سلسة زلو كفلي بمنباب نتبوي تاوش تقمت أو حتصير حساب ككافلكم مالتي كم زيبل هجد ما نزل نبلو زلنا عورا نجرو ازيو نحنا سياب سمايات اب يمان زفان غرما اتقمطه نايتي غويتا دا امبر سب زي تخلو مقدسن دنكوانن حقن اغلغالي كمز زمسل لي اكهان አሎና ሊቃ ካህናት ዘበለ መባአን መስዋዕትን ከቀርብ ይሽየሚሞ ስለዚህ ነዙን ገለዛ ኦርቦ ክህልዎ በግዲዩ እምባአርከ አምድሪ እንተ ዝኸውን ሲ ከምት ህግ ገሮም መባዕ ዘኦርቡ ስለዘለው ንሱ ከቶ ካህን አይመሆነን ነሩ እቲ አቶም ናይታ ሰማያዊት ምስልን ጽላሎትን ዘገልግሉ ንሙሴ እቲ ድኳን ክገብር ክደሊ ሆሎ ብራኢ ከም ተባህለሉስ ኩሉ ከምታ ኣብ ከረን ዝራእኻያስ ምስሊ ክትገብር አስተብል በሎ እጅግና ንሱ ማዕኸላይ ኣብ እተሓይሽ ተስፋ ተሰረተ ዝበልጽ ኪዳኑን ከም ዝኾነ ክሳዕ ክንድ ዝበለጽ አገልግሎት ረኸበ ነቲ ቀዳማይ ኪዳን መንቀፊ እንተ ዘይህልዎ ነቲ ኻላይ ስፍራ አይምተደለየን ነሩ ስለዚህ ኻ እና ነቀፎም ከምዚ ብላሎ እነሆ ምስ ቤት እስራኤል ምስ ቤት ይሁዳ ሐዲሽ ኪዳን ዘአትወለን መዓልታት ክመጻየን ይብል እግዚአብሔር ከምታ ቢኢዶም ሒዘ ካብ ምድር ግብጽ ኸውጾም ከለኹ መዓልቲ ምሰቦታቶም ዘአተኽዎ ኪዳን አይኮነን ንሳቶም ብኺዳነ አይጸንዑንሞ አነውን ሸለልበልክዎ ይብል እግዚአብሔር ድሕርተን መዓልታት እቲአተን ምስ ቤት እስራኤል ዘአትዎ ኪዳን እዚ ንሕጋጋተይ ኣብ ሓሳቦም ከእትዎ ኣብ ልቦም ክጽሕፎ አነ አምላኾም ክኾኖም እየ ንሳቶም ህዝብ ኾነንዮም ይብል እግዚአብሔር አመጾም ግምህሬሞ ንኃጢአቶምን ድሕርዚ አይክዝክሮን እየ ካብ ንእሽቶም ክሳብ አብዮም ዝፈልጡን ስለዝኾኑ ነፍስ ወከፍ ንወዲ ዓዱ ነፍስ ወከፍ ንሓዉ ንዝግ ፍለጦ ኢሉ አይክምህሮን ሐዲሽ ኪዳን በመባሉ ነተቀዳማይ አረጎ ነቲ ዘዓረገን ዝበለየን ግና ንጥፍአት ቀረባዩ ይብለና ማለት ምዕራፍ ሸሞንተ መጠቃለሊ ናይቲ ካብ ምዕራፍ 2 ክሳብ 7 ዘልዓሎ ሓሳብዩ ካብ ምዕራፍ 2 ክሳብ 7 ከም ዝረእናዮ ናይዚ መጽሓፍ ጸሓፊ ብዛዕባ ሊቀ ካህናት ዝብል ሓሳብ ብሰፊሑ ተዛሪቡሎ ኣብ ምዕራፍ ሸሞንተ ነዚ ካብ ምዕራፍ 2 ክሳብ 7 ዘልዓሎ ዓበ አርእስቲ መዛዘም ክገብረሉ ኾሎ ኢና ንርኢ ዘለና ኣብዛ ሓለፈ መጽናዕትና ከም ዝረእናዮ ናይ ኢየሱስ ክርስቶስ ክህንነት ካብ ናይ አሮን ኮነ ካብቶም ቅድሚኡ ዝነበሩ ሊቀ ካህናት ኣዝዩ ከም ዝበልጽ ርኢና ነርና ኣብዚ ናይ ሎሚ መጽናዕትና ድማ ብዛዕባ እቲ ብሉጽ አገልግሎት ክህንነት ኢየሱስ ከምኡ ድማ ብዛዕባ ኣብዚ ምዕራፍ አልዒልዎ ዘሎ ሰለስተ ዓበይቲ ነጥብታት ማለት ቤተ መቅደስ ኪዳን መስዋዕት ዝብሉ ዓበይቲ ነጥብታት ኢና ክንርኢ ማለት እዩ እቲ ቤተ መቅደስ እቶም ካህናት ዘገልግሉሉ ስፍራ እዩ አሜን ኣብዚ እቲ ቤተ መቅደስ እቶም ካህናት ዘገልግሉሉ ስፍራን እታ እንኮ ሰባት ምስ አምላኾም ዝራኸቡሉ ስፍራ እዩ ምስ አምላኾም ክራኸቡ እንተኾይኖም ግና እቲ ሊቀ ካህናት ንገዛእ ርእሱን ነቲ ህዝብን መስዋዕት ክስዋዕ ኣለዎ ናይ ዕብራውያን ጸሓፊ እምበኣር ንናይ ኢየሱስ ልዕልና ኸርኢ ኢሉዩ ነዞም ሰለስተ ዓበይቲ ነጥብታት አልዒሉ ኣብ ቁጥሪ 1-2 እንታይ ዝብለና ዘሎ እቲ አውራ ነገሩ ማለት እቲ ዋና ከመሓላልፈልኩም ደሊና ዘለና መልእኽቲ እዚዩ ንሕና ኣብ ሰማያት ኣብ የማን ዙፋን ግርማ ተቐመጠ ሊቀ ካህናት አሎና ንሱ ማለት ሊቀ ካህናት ጎይታ ኢየሱስ ናይቲ ጎይታ ደአምበር ሰብ ዘይተኸሎ መቅደስ ድንኳን ሓቂ አገልጋሊ ዝብለና ዘሎ ጎይታ ኢየሱስ አገልጋሊ ወይ ሊቀ ካህናት ናይታ ጎይታ ዝተኸላ መቅደስ ድንኳን ሓቂ ምዃኑ እዩ ኣብዚ ዝነግረና ዘሎ
እታ ብጎይታ ተደኮነት መቅደስ ድንኳን ሓቂ ተሰሚያ ዘላ ኣየነይትያ ኣበይ ከትርከብ መቅደስ ድንኳን ሓቂ ክብል ከሎ ብዛዕባ እንታይ ዝዛረብ ዘሎ እንድሕር መቅደስ ድንኳን ሓቂ ኣሎ ሓቀኛ ዘይኮነሎ ማለት እዩ እንድሕር ሰብ ዘይተኸላ መቅደስን ድንኳንን ሓቂን ኢሉ ሰብ ዝተኸላ መቅደስን ድንኳን ኣላ ማለት እዩ ኣየና እዩ እቲ ሰብ ዝተኸሎ ኣየና እዩ ከዓ እቲ ሰብ ዘይተኸሎ መቅደስ ድንኳን ሓቂ ኣብዚ ሎሚ ነፅንዖ ክፍሊ እዞም ኩሎም ዘለዓናዮም ሕቶታት ክንምልሶም ኢና ማለት እዩ ኣብ ቁጥሪ 1-2 ከም ዘንበብናዮ ሊቀ ካህና ኢየሱስ ክርስቶስ ሕጂ ኣበይ ዘሎ ወይ ኣበይ ኮይኑ ስለና ዘማልድ ዘሎ እንድሕር ኢልና ኣብ ሰማያት ኣብ የማን ዙፋን ግርማ ተቐሚጡ እዩ እቲ ናይ ክህንነት ኣገልግሎት ዝቕፅሎ ዘሎ እዚ ማለት እንታይ ማለት እዩ እታ ብጎይታ ዳ ኣምበር ሰብ ዘይተኸላ መቅደስን ድንኳንን ሓቂ ኣብ ሰማያት ያ ዘላ ማለት እዩ እታ ብኣምላኽ ዲዛይን ተገብረት ነገር ግን ብሰብ ማለት ብመንገዲ ሙሴ ተሰርሐት ጊዜያዊት ቤተ መቅደስ እምበኣር ክሳዕ ኢየሱስ ክርስቶስ ዝግለጽ ከተገልግል ዝጸንሐት ምስሊ ናይታ ሰማያዊት ቤተ መቅደስ ያ ነይራ ወይታ ኢየሱስ እምበኣር ኣገልጋሊ ናይዛ ኣብ ሰማይ ዘላ መቅደስን ድንኳን ሓቂ ከም ዝኾነ ኢና ኣብዚ ንርኢ ዘለና ክብሪ ንሽሙ ይኹን ኣብ ቁጥሪ 3-6 ክሳዕ 6 ከምዚ ይብል ሊቀ ካህናት ዘበለ መባኣን መስዋዕትን ከቀርብ ይሽየም እሞ ስለዚ ነዚውን ገለ ዘቕርቦ ክህልዎ ብግዲ እዩ እምበኣር ኣብ ምድሪ እንተዝኸውን ከምቲ ሕጊ ገይሮም መባእ ዘቕርቡ ስለ ዘለው ንሱ ከቶ ካህን ኣይምኾነን ነይሩ እቲኣቶም ናይታ ሰማያዊት ምስልን ጽላሎትን ዘገልግሉ ንሙሴታ ድንኳን ክገብር ክደሊ ከሎ ብራእይ ከም ተባሃለሉስ ኩሉ ከምታ ኣብ ከረን ዝረኢኻያ ምስሊ ክትገብር ኣስተብህል በሎ ሕጂ ግና ንሱ ማእኸላይ ኣብ ተሓይሽ ተስፋ ተሰረተ ዝበልጽ ኪዳኑን ከም ዝኾነ ከሳዕ ክንድዚ ዝበለጸ ኣገልግሎት ረኸበ ይብለና ሕጂ እውን ኣብዚ ናይ ኢየሱስ ክርስቶስ ኣገልግሎት ኣዝዩ ብሉጽ ከም ዝኾነ ኢና ንርኢ ዘለና ንናይ ኢየሱስ ክርስቶስ ኣገልግሎት ብሉጽ ዝገብሮ እንታይ እዩ እንድሕር ኢልና ሓደ ኩሎም ቶም ቅድሚኡ ብሊቀ ካህንነት ዘገልግሉ ዝነበሩ ሊቀ ካህናት ቅድሚ ኣብ ክንዲ እቲ ህዝቢ መባእን መስዋዕትን ኣብ ቅድሚ ኣምላኽ ምቕራቦም ንገዛእ ርእሶም መስዋዕቲ ከቕርቡ ኣለዎም ቅድሚ ኢየሱስ ክርስቶስ ዝነበሩ ቶም ሊቀ ካህናት ቅድሚ ነቲ ኣብ ቅድሚ እግዚአብሔር ክቐርብ ዘለዎ መስዋዕቲ መባእን መስዋዕትን ቅድሚ ምቕራቦም ንገዛእ ርእሶም መስዋዕቲ ከቕርቡ ኣለዎም ነዚ ነገር እዚ ድማ ኩሉ ግዜ ኣብ ቅድሚ ኣምላኽ ምቕራቦም ክፍጽምዎ ኣለዎም እቲ መስዋዕቶም ድማ ኣብ ቅድሚ ኣምላኽ ተቐባልነት ክረክብን ከይረክብን ይኽእል ናይ ጎይታ ኢየሱስ ግና ከምኡ ይኮነን ሓንሳብን ንሓዋሩን ንገዛእ ርእሱ መባእን መስዋዕትን ገይሩ እዩ ንርእሱ ወፍዩ ክብርና ኣምላኽ ይኹን እቲ መስዋዕቱ ድማ ኣብ ቅድሚ ኣምላኽ ተቐባልነት ዝረኸበ መስዋዕት እዩ ከምኡ ስለ ዝኾነ ኸኣዩ ንኣገልግሎት ኢየሱስ ብሉጽን ዝኸበረን ገይርዎ ክብርና ኣምላኽ ይኹን ኣሜን ኢየሱስ ክርስቶስ ከምቶም ቅድሚኡ ዝነበሩ ኣገልገልቲ ሊቀ ካህናት ተሰሚዮም ዘገልግሉ ከምኦም መስዋዕት ከቕርብ ኣቕሪቡ ካልእ መስዋዕት ከቕርብ ኣየድልዮን ምክንያቱም ንነፍሱ መባእን መስዋዕትን ገይሩ ስለ ዘቕረበ ማለት እዩ ኣብ ዕብራውያን 9:11-12 ከይና ንንብብ ከለና ከምዚ ዝብል ቃል ኣሎ ክርስቶስ ግና ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ በቲ ብሉጽን ፍጹምን ብኢድ ዘይተገብረ ማለት ካብዚ ፍጥረት እዚ ዘይኮነ ድንኳን ብደም ድቤላታትን ምሩኻትን ዘይኮነስ ብደም ርእሱ ናይ ዘለዓለም ምድሓር ረኺቡ ሓደ ግዜ ናብ መቕደስ ኣተወ ይብለና ኣብዚ ምዕራፍ ማለት ምዕራፍ 9 ቁጥሪ 24 ከይና ክንንብብ ከለና ድማ ክርስቶስ ይብል ሕጂ ኣብ ቅድሚ ኣምላኽ ክረአየና ናብታ ሰማይ ኣተወ እምበር ኣብቲ ምስሊ ሓቂ ኣብቲ ብኢድ እተገብረ መቕደስ ኣይኮነን ዝኣተወ ይብለና
ክብርና ኣምላኽ ይኹን ነው ካብዚ ቃል እንታይና ንመሃር ጎይታ ኢየሱስ ናብታ ሰብ ዘይተኸላ መቅደስን ድንኳን ሓቅን እምበር ናብታ ምስሊ ሓቂ ኣብታ ብኢድ እተገብረት መቅደስ ከም ዘይኣተወይና ንመሃር ማለት እዩ ኣብ ምዕራፍ 7 ካብ 12 ክሳብ 14 ብዘሎ ክፍሊ እንታይና ሪኢና ነርና እቲ ክህንነት ክልወጥ ከሎ እቲ ህግውን ብግዲ ክልወጥ ከም ዘድልዮና ተማሂርና ነርና ማለት ኣብ ምዕራፍ 7 ካብ 12 ክሳብ 14 ከይና ነንብብ ኮለና እንታይ ይብል ማለት ይብል ክህንነት ካብ ዝልወጥ ምልዋጥ ሕግውን ብግዲ ክኸውን እዩ እቲ ብዛዕባኡ ዝተባሃለሉ ካብ ካለ ዓሌት እዩ ካብታ ዓሌት እቲ ሓደ እኳ ከም ኣመሰውኢ ዘገልገለ የልቦን ጎይታናስ ካብ ይሁዳ ሙሴ ብናይ ካህናት ሓንቲ እኳ ዘይተዛረበሉ ዓሌት ከም ዝወፀ ፍሉጥ እዩ ይብለና እዚ ቃል እንታይ ይዝብለና ዘሎ ጎይታ ኢየሱስ ካብ ነገድ ይሁዳ ከም ዝኾነ እቲ ሕጊ ሙሴ ስለ ካብ ነገድ ይሁዳ ዝኾነ ሰብ ብክህንነት ከገልግል ስለ ዘይፈቅድ ብጀካ ካብ ነገድ ለዊ ማንም ኣብ ናይ ክህንነት ኣገልግሎት ኣገልግሉ ስለ ዘይፈልጥ እንድሕር እቲ ካብ ነገድ ይሁዳ ዝኾነ ኢየሱስ ክርስቶስ ሊቀ ካህን ኮይኑ ከገልግል ኮይኑ ብግዲ እቲ ናይ ብሉይ ኪዳን ሕጊ በሓድሽ ኪዳን ክትካእ ነይርዎ ስለዚ እቲ እንኮን ናይ መወዳእታን ሊቀ ካህናት ዝኾነ ኢየሱስ ክርስቶስ ጥራሕ ከም ዝኾነ እቲ ናይ ክህንነት ኣገልግሎት ካብ ነገድ ለዊ ናብ ነገድ ይሁዳ ብምቕያሩ እቲ ሕጊውን ክቕየር ብግዲ ከም ዝኾነ ኢና ካብዚ ቃል እዚ ንመሃር ነዚ ተቐየረ ሕጊ እምበኣር ጸሓፊ ናይዚ መጽሓፍ ሓድሽ ኪዳን ኢሉ ክገልጾ ከሎ ንርኢ ዘለና ማለት እዩ ትሕቲልና ኣብዚ ምዕራፍ 7 ቁጥሪ 22 ክነንብብ ኮለና ጎይታ ኢየሱስ መድሕን ዝሓሸ ክዳን ከም ዝኾነ ይነግረና እንታይ ይብል ከምኡ ድማ ኢየሱስ መድሕን ዝሓሸ ኪዳን ኮነ ኣብ ዕብራውያን 8:6 ድማ ሕጂ ግና ኢሉ ንሱ ማእኸላይ ኣብ እተሓይሽ ተስፋ ተሰረተ ዝበልጽ ኪዳኑን ከም ዝኾነ ክሳዕ ክንድዚ ዝበለጸ ኣገልግሎት ረኸበ ብለና እዚ ማእኸላይ ዝብል ቃል መንጎኛ ኣተዓራቂ ኣማላዲ ዝብል ትርጉም እዩ ዘለዎ ኣሜን እዚ ዘንበብናዮ ቃል ዘረዳእና ነገር እንታይ እንደህርኢና ጎይታ ኢየሱስ እቲ ኣብ ሞንጎ ኣምላኽን ሰብን ደው ዝብል ኣተዓራቂ ኣማላዲ ወይ መንጎኛ ከም ዝኾነ እዩ ዝምህረና ማለት እዩ ክብሪ ንሽሙ ይኹን ኣሜን ኣብ ቀዳማይ ጢሞቴዎስ 2:5 ከይድና ነንብብ ኮለና እንታይ ይብል ማለት ኣምላኽ ሓደ በይኑ እሞ እቲ ኣብ ሞንጎ ኣምላኽን ሰብን ዘሎ ማእኸላይ እውን እቲ ሰብ ክርስቶስ ኢየሱስ ሓደ በይኑ እዩ ይብለና ኣሜን እዚ ማእኸላይ ዝብል ቃል ከምቲ ክነግረኩም ዝጸናሕኩ ሞንጎኛ ማለት እዩ ኣተዓራቂ ወይ ኣማላዲ ማለት እዩ ክብሪ ንሽሙ ይኹን ስለዚ ኣብ ሞንጎ ሰብን ኣብ ሞንጎ ኣምላኽን ዘሎ ሞንጎኛ ወይ ድማ ኣተዓራቂ መን እንደህር ኢልና እቲ ሰብ ክርስቶስ ኢየሱስ ንሱ ክብርና ኣምላኽ ይኹን ኣብ ቁጥሪ 7:8 እንታይ ይብል ነቲ ቀዳማይ ኪዳን መንቀፊ እንተዘይህልዎስ ነቲ ካልኣይ ስፍራ ኣይምተደልዮን ነይሩ ስለዚ ከዓ እናነቐፎም ከምዚ ይብል እነሆ ምስ ቤት እስራኤል ምስ ቤት ይሁዳን ሓድሽ ኪዳን ዝኣትወለን መዓልትታት ክመጻየን ይብል እግዚአብሔር ይብለና ኣብ ዕብራውያን 7:19 ከም ዝነግረና እቲ ቀዳማይ ኪዳን ወይ ሕጊ ንሓደ እኳ ኣብ ፍጻሜ ከብጽሕ ኣይተኻኣሎን ኣሜን እቲ ብሉይ ኪዳን ንማንም ሰብ ናብ ፍጻሜ ከብጽሖ ኣይከኣልን ከምቲ ኣብ ዕብራውያን 10 ምዕራፍ 10 ቁጽሪ 1 ዝብለና እውን ሕጊ ኢሉ ጽላሎት እቲ ዝመጽእ ሰናይ ነገር ከለዎ መልክት ቁም ነገሩ ዘይኮነስ በቲ በብዓመቱ ኩሉ ሰዓት ዝስዋዕ መስዋዕትታት ነቶም ዘቕርብዎ ከቶ ፍጹማት ክገብሮ ኣይከኣሎን እዩ ይብለና እቲ ኣብ ፍጻሜ ከብጽሕ ፍጹም ከዓ ክገብር ዘይከኣሎ እቲ ቀዳማይ ሕጊ በዚ ምኽንያት እዚ ተሳዒሩ ኣሜን እቲ ካልኣይ ኪዳን ማለት ፍጹም ዝገብር ናብ ፍጻሜ ድማ ከምጽእ ዝከኣሎ ድማ እንታይ እዩ ናይ ኪዳን እዩ እቲ ሓድሽ ኪዳን ክብርና ኣምላኽ ይኹን እቲ ብሉይ ኪዳን
ማንም ሰብ ፍጹም ክገብር ኣይክእልን ነይሩ ናብ ፍጻሜውን ከብጽሕ ኣይክእልን ነይሩ እዚ ሓድሽ እቲ ብጎይታ ኢየሱስ ክርስቶስ ዝመጽ ሓድሽ ኪዳን ግና ንነፍስ ወከፍና ሃሌሉያ ፍጹም ክገብር ዝከኣሎን ናብ ፍጻሜ ከብጽሐና ዝኽእል ኪዳን ይክብርን ሽም ይኹን ኣብዚ ኪዳን እዚ ንነብር ስለ ዘለና ክብርን ኣምላኽ ይኹን አሜን نحنا أبت زحاشن زبالة كيدان ننبر زلناس ننبر سباتنا خبرنا شو ميخون بزعبات كلا أي كيدان كاب قطري شمون تكسا عسرت كلت أبزل خف لخجلت أخلو انتايلو سلزق عايلو إننا نقفهم كم زي يبل إنهم مسبيت إسرائيل مسبيت يهودان حدش كيدان زعات ولا المعالتات كمت عين يبل إجزابير كم تابي إيدهم حيزة كم مدر جبت إخوت أم كله معالتي مسبق بوتاتهم زعاته كيدان أيكونن نساتهم يلو نساتهم كيد أب كيداني أيتأنعن مو عناون شلل بالكو زي بتعمي زجرم قالوا كوي سميعهم اللهم أبقطر تشعة تايبل نساتهم يلو بخيداني أيتأنعن مو عناون تايبل يبل شلل بالكو يبل إجزابير نفسه كفنا كيدان إجزابير شلل كنبل كولنا إجزابيرون شلل يبلنا مالتي دحرتن معالتات تياتن مس بيت إسرائيل زعاتو كيدان إزيو نحقاقاتي أب حسابهم كأتو أب لبهم كتحفوه أنا أملاك كخونمي نساتهم حزبو كخونمي بالإجزابير عمتهم كمهري نحاتاتهم دحرزي أيك ذكروني كام نعشتهم كساب أبيهم زفلتوني سلازخونه نفس وكف نود عدون نفس وكف نحاول نزقف لطائلو أيك مهروني بالإزاتي حدش كيدان إذن يسوس كريستوس مع كلاوي زجبرة كيدان زبلت أكيدان تراه زي كونه حدش كيدانوني آمين إذا حدش زبل قال بتحسوا خونه ببحريو فلو يزخونه مالتي آمين آمين قدسات اتقدامي كيدان ناي حق كيدان ينيرو اتخالعي كيدان دما ناي تسقان ناي امنتن كيداني اتقدامي كيدان نأيهوداوين تراي توهبي نيرو اتخالعي كيدان جن نأيهود تراي زي كونس نخلو فترتي خبرن شمو يخون that's why اتزبلت أخيدان خوين خبرن أملاخ يخون اتقدامي حقي كيدان أب امني تتصحيفو صبوك غيركم سمعني اتقدامي حقي وي كيدان أب امني تتصحيفو تخالعي جنا أب لبي تتصحفو اغزابير سمي يباره انتايلو انه مس بيت إسرائيل مس بيت يهودان حدش كيدان زعات ولن معالتات كمتعين يبل إجزابير كمتا بإيدهم حيزة كام مدرقب تخوصهم كلهم معالتي مسبوتاتهم زعاته كيدان أيكونا نساتهم بكيدان يتأنعنمو أنا ونشلل بالكوهم يبل إجزابير دحرتن معالتات اتياتن مس بيت إسرائيل زعاتو كيدان زيو نحقاقاتي أب حسابهم كأتو أب لبهم كتصحفوا الإجزابير آمين أنا أملاك كخونهم نساتهم حزب خونيهم يبل إجزابير بزعبات حدش كيدان كزارب كلهم تايلو نحقاقاتي أمنتهم كتصحفوا إلي أب حسابهم كأتو أب لبهم كتصحفوا إلي إجزابير سمي بار أنا أملاك كخونمي نساتهم حزب كخونوني إيوم يبل اتقدامي كيدان اون علامو مس إذا حدش كيدان حدا ينيرو اتقدامي كيدان جنا اتقلاما أي وقعن دتعاشر دشت شوعات كنا هنبي قولنا مالتي اتقدامي كيدان كابتخال أي زفليلو من قدي اتقدامي بمرج أي نيرو اتكيدان دما مستوم زمرت حزب تراي نيرو اتخال أي كيدان جنا كم يكونن اتخال أي كيدان كابتقدامي زفليلو من قدي من تاين دهر إلنا اتخال أي كيدان بمنفس مولاد بحدش فترة بمخوان ترايز اتو كبرنا أملاخ يخون آمين أبت قدامي كيدان اتهزب إسرائيل أملاخ زمرت أو هزبي كله نوع زملكات نير وزح أزي نابزا حدش كيدان بخمينا نعطون دهر إنا بمنفس داقم بمولادي آمين حدش فترة بمخوان ترايز اتو كبرنا شمو يخون أبقى عسرت حدن عسرت خلتن كيدنا نبب كولنا انتابلسي عملتهم كمهريمو نحاتاتهم دحرزي أيك ذكروني كامنا عشتوك ساب عبيهم زفلتونس لزخونو نفس وكف نود عدون نفس وكف نحاول نزقف لطويلو أيك مهروني يبلنا
ኣብቲ ቀዳማይ ኪዳን እቶም ነዚ ኪዳን ተቀበሉ ኩሎም እስራኤላውያን ኣባላት እዮም ኩሎም ኣወዳት ኣመበል 8 መዓልቲ ተገረዙ ዳሓርካ ኣምላኾምን ንሕጉን ክፈልጡ ይመሃሩ ነይሮም እቲ ትእዛዝ ኣይሁድ ክኾኑ ኣለዎም ክኽንሸቡ ኣለዎም ዳሓርካ ብዛዕባ ኣምላኾምን ሕጉን ስርዓቱን ክመሃሩ ኣለዎም ኣብታ ሓድሽ ኪዳን ግና በንጻሪ ኣምላኽ ንሕጋጋቱ ኣብ ሓሳቦም ከእትዎ ኣብ ልብና ስለ ዝጽሕፎ ኣብ ሓድሽ ኪዳን ብቐዳምነት ደቂ ሰብ ንኣምላኽ ፍቓዱን ክፈልጡ ኣለዎም ክብሪ ንኣምላኽ ይኹን ኣሜን ኢየሱስ ክርስቶስ ጎይታ እቲ ፍልሊ ትሪእዎ ኣለኹም እቲ ቀዳማይ ኪዳን ንኹሉ ዝውክል ኣይነበረን ንኹሉ ዘጠቃልል ኪዳን ኣይነበረን ንዝተወሰኑ ህዝቢ እስራኤል ንዝበሃሉ ንዕኦም ኣብኦም ዘጠቃለለ ዘተኮረ ነይሩ ተኻልኣይ ኪዳን ግና ንብዘላ ዓለም ዝጠርንፍ ማለት ይኽብሪ ንኣምላኽ ይኹን ማርቆስ 16 ከና ሀነንብብ ኮለና ከምዚ ዝብል ቃል ኣሎ ማርቆስ 16 ማርቆስ 16:15 እንታይ ብል በሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹሉ ዝኣመነን እተጠምቀን ክድሕን እዩ እቲ ዘይኣመነ ግና ክኹነን እዩ ኢሉ ማለት እግዚአብሔር ስሙ ይባረክ አሜን ኣብ ሮሜ 10 ከይና ሀነንብብ ኮለና ድማ ከምዚ ዝብል ቃል ኣሎ ሮሜ 10 ካብ 13-14 ከይና ሀነንብብ ኮለና ድማ ማለት ነፍስ ወከፍ ስም እግዚአብሔር ዝጽውዕ ዘበለ ክድሕን እዩ ንሱስ ሓደ ጎይታ እዩ ነቶም ዝጽውዕዎ ኩሎም ሃብታም እሞ ኣሞንጎ ኣይሁዳውያን ጽርዓውያን ሌላን ጉላላን የልቦን ግናኸ ነቲ ብኡ ዘይኣምኑ ከመይሎም ክጽውዕዎም ብዛዕቡ ከይሰምዑኸ ከመይ ገይሮም ብኡ ከኣምንዮም ብዘይ ሰባኸኸ ከመይ ገይሮም ክሰምዕዮም ይብል ማለት እዩ እዚ ንምንታይ ዘንብበልኩም ዘለኹ ኣብ ሓድሽ ኪዳን እቲ ኣምላኽ ንሕጋጋቱ ኣብ ሓሳብና ከእትዎ ኣብ ልብና ስለ ዝጽሕፎ ዝበልናዮ ሓሳብ ማለት እዩ ናብዛ ሓድሽ ኪዳን ሰብ ክመጽእ እንድሕር ኮይኑ ብቐዳምነት ንኣምላኽን ፍቓዱን ክፈልጡ ኣለዎም ነቲ ናይ እግዚአብሔር ኣጀንዳ ኣብ ህይወቶም ዘሎ ኣብ ምስፈለጡ እዮም ናብቲ ናይ እግዚአብሔር ናብቲ እግዚአብሔር ዘዳለወሎም በረኸት ወይ ድማ ናብቲ ሓድሽ ኪዳን ዝኣቱ ማለት እዩ ኣብ ቆሎሴ 2 ኣብ ቆሎሴ 2 ከይና እንድሕር አንቢብናውን ከምዚ ዝብል ቃል ኣሎ ቆሎሴ 2 ካብ 11-12 እንድሕር አንቢብና ንስኻትኩም ድማ ብግዝረት ክርስቶስ ነቲ ናይ ስጋ ሰብነት ቀንጢትኩም ብኢድ ብዘይኮነት ግዝረት ብኡ ተገዘርኩም ብጥምቀቱን ምስኡ ተቐበርኩም ብግብሪ እቲ ካብ ሙታን ዘተንሶ ኣምላኽ ድማ ምስኡ ተንሳእኹም ይብለና እዚ ሓድሽ ዳግም ምስተወለድና ወይ ድማ ዳግም ክንውለድ ኮለና እንገብሮ ነገር ማለት እንታይ ኢሉ ንስኻትኩም ድማ ብግዝረት ኢየሱስ ክርስቶስ ነቲ ናይ ስጋ ሰብነት ቀንጢትኩም ብኢድ ብዘይኮነ ግዝረት ብኡ ተገዘርኩም ብጥምቀቱን ምስኡ ተቐበርኩም ብግብሪ እቲ ካብ ሙታን ዘተንሶ ኣምላኽ ድማ ምስኡ ተንሳእኹም ይብለና ክብርና ኣምላኽ ይኹን ኣመጾኦም ክምህሬ እሞ ንሓጢኣቶም ድሕርዚ ኣይክዝክሮኔ ካብ ንኣሽቶም ክሳብ ዓቢኦም ዝፈልጡን ስለ ዝኾነ ነፍስ ወከፍ ንወዲ ዓዱ ነፍስ ወከፍ ንሓዉ ንእዝጊ ፍለጦ ኢሉ ኣይ ክምህሮን እዩ ይብለና ማለት እዩ እዚ ማለት ትምህርቲ ኣየድልየናን ማለት ኣይኮነን ክንመሃር የብልናን ማለት ኣይኮነን ግን ከምቲ እስራኤላውያን እቲ
تي بولي كده ندهرينا يو بتعامل قطر زي بلو حقاقاتي زلوا نقول دما كتفلطو اندحر كوينكا كتمهارو لك اندحر كتغبرو كوينكا نقول حقታት كتمهارو لك اب حدش كيدان ግን እቲ ሕጊ ወይ ድማ እቲ ናይ እግዚአብሔር ሕጊ ብኽልተ ተጠቕሊለን ስለዘለዋ ንኽትገብሮውን ቀሊሉ ንኽትርድኦውን አዝዩ ቀሊሉ ማለት እግዚአብሔር ይመስገን ሽሙ ብሩኽ ይኹን ኣብ ቁጥር 13 እንታይ ይብለና ሓድሽ ኪዳን ብምባሉ ነቲ ቀዳማይ አዕረጎ ነቲ ዘዓረገን ዝበለየን ግና ንጥፍአት ቀረባዩ ይብለና ማለት እግዚአብሔር ስሙ ይባረክ አነ ንስኻትኩምን ኣብዚ ሓድሽ ኪዳን ስለ ዘአተና ኣብዚ በዛ ሓድሽ ኪዳን ማለት እንታዩ ኣብ ሓድሽ ኪዳን እግዚአብሔር ይመስገን አመጻና ይቅረዝ በሃለሉ ማለት እዩ ኃጢአትና ዝድምሰሰሉ ማለት እዩ ክብርን አምላኽ ይኹን አሜን እንታይሉ ኣብዚ ሓድሽ ኪዳን ንዓመጾኦም ክምህሬ ንኃጢአቶምን ድሕርዚ ኣይክዝክሮኔ بزي بمعلت زي سوا بزي مسوعت مالتي حنسابن نحوارون بز تسوى عنا نا يسوس كريستوس بجاس لذا حالفنا عمتنا تماهيرو እግዚአብሔር ይመስገን ኃጢአትናውን ተደምሲሱ ማለት መስዋዕቲ ድሕር ደጊም ስለ ኃጢአት ዝስዋ መስዋዕቲ የለን አሜን በደም ክርስቶስ نحصب every day ማለት كل معالتي بتي زفسسلنا بتي كسعلومي وعي زلو ناي كريستوس دم معالتاوي نحصب ማለት شمو يبارك ابز خيدان ان نسخاتكم من ስለዘለና ደማ በዚህ ንተሐጎስ ጎይታ ይባረኩም ጸጉ ይብዛሐልኩም ናይሎሚ መጽናዕቲ ብዚ ወዲ የለኹ ማለቲ